ሚኒስትሪ ጉዳያት ወጻኢ ኢትዮጵያ ኣብ ስዑድ ዓረብ ኣብ ሕማቕ ኩነታት ዝርከቡ ዜጋታቱ ብፍላይ ድማ ሕጋዊ ፍርዲ ዝተመሓላለፎም ኣመልኪቱ ብቐረባ ይከታተልን ምስ ዝምልከቶም ኣካላት እቲ ሃገር ይዘራረብን ከም ዘሎ ዕላው ገይሩ። ኣብ ስዑድ ዓረብ ብውሕዱ 65 ኢትዮጵያውያን ስደተኛታት ምስ ዕፀ ፋርስ ብዝተኣሳሰር ገበን ናይ ሞት ፍርዲ ይጽበዮም ከም ዘሎ ተጣበቕቲ ሰብኣዊ መሰላትን ምንጭታት ዝተፈላለያ ማዕከናትን ክጽብጽቡ ጸኒሖም እዮም። ተጣበቒ ሰብኣዊ መሰላት ዝኾነ ሂማን ራይት ዎች ኣውፂኡ ኣብ ዝነበረ ጸብጻብ سعود عرب أبز حلف عمتات بفلاي مسعز أفارز زتأساسر جبنات إثيوبيان زركبوهم بوزحات وزأتنياتات وموت كم زغتعاتي حبير نيرو هيمان رايت ووج منجسات بمتكاسب زوج صوت أمايت إثيوبيان أبابياتهم أسرت تداوغينهم مهلاو يحبيرو نابنت لعل خلت تميتي نموت زتفردو إثيوبيان أبيت ما أسرت خميس مشايد تأثيرهم كم زلو عمل كيتونيريو مجمر تسدن سعود عرب نربعة إثيوبيان بموت كم زغتعات كتحبرن كلا منقس إثيوبيا دمان لعل الشحن شدش تميتن زيغاتاتو محرت كم استقبروا لهم قليت منباري يذكر اتم أربعة موت زتفردهم إثيوبيان عز فارس حزم ناب سعود عرب بمأتهم كم زخونه እቲ መግለጽ ወሲኺ ይሕብር መንግስቲ ኢትዮጵያ ብሚኒስተር ጉዳያት ወጻኢ ኣቢሉ ሎሚ ኣብ ዘውፅኦ መግለጺ ኣብ ወጻኢ ሃገራት ንዝርከቡ ዜጋታት ድሕነትን ውሕስነትን ንምርግጋጽ ቆንስላዊ ደገፍን ዓቢ ኣገዳስነትን ይህብ ከም ዘሎ ገሊጹ መንግስቲ ኢትዮጵያ ብዛዕባቶም ኣብ ስዑድ ዓረብ ኣብ ሕማቕ ኩነታት ዝርከቡ ዜጋታቱ ኣፍልጦ እንተለዎ ወይ ድማ ዝገብሮ ዘሎ ጻዕሪ ብዝምልከት ብተደጋጋሚ ተሓቲቱ መልሲ ክህብ ኣይጸንሐን ይኹን እምበር ኣብቲ ሕጂ ኣውፂዎ ዘሎ መግለጺ ብላዕለዋይ ኣመራርሑ ኣቢሉ ምስ ዝምልከቶም ሰበስልጣን ስዑድ ዓረብ ኣብ ጉዳይ ኣብ ከቢድ ኩነታት ዝርከቡ ዜጋታት ተኸታታሊ ዘተ የካይድ ከም ዘሎ ሓቢሩሎ ይኹን እምበር በቲ ዝገብሮ ዘሎ ጻዕሪ እንታይ ኣወንታዊ ውጽኢት ከም ዝተረኸበ ዝርዝር ሓበሬታ ኣይሃበን እቲ መግለጺ ወሲኹ መንግስቲ ብመንገዲ ኣብ ሪያድ ዝርከብ ኤምባስን ኣብ ጅዳ ዝርከብ ዋና ቆንስልን ኣቢሉ ምስ ዝምልከቶም ኣካላት ብዝገብሮ ዘሎ ዝርርብ እቶም ዜጋታት ሰብኣዊ ምሕረት ቆንስላዊ ደገፍን ግቡእ ፍትሕን ክወሃቦም ይሓትት ኣሎ ኢሉ እዚ ቀጻሊ ዲፕሎማስያዊ ጻዕርታት ኣወንታዊ ሰብኣዊ ውጽኢት ኣምጽኡ ኣሎ ክብል እውን እቲ መግለጺ ሓቢሩ ክሳብ ሎሚ ብድምር 1971 ኢትዮጵያውያን ብሰበስልጣን ስዑድ ዓረብ ዝተዋሃቦም ንጉሳዊ ምሕረት ተጠቀምቲ ከም ዝኾኑን መንግስቲ ኢትዮጵያ ነዞም ዜጋታት ብቐጻሊ ናብ ዓዶም ንምምላስ ይሰርሕ ከም ዘሎን ይግለጽ مراحي قطر نبر الشيخ حمد بن خليفة الثاني أما بل 74 عامته أبز علم بموت بمفلايو إيرتران إثيوبيان زركبأن بركت زبالة هجراتني حزن ملأخت السداد زلوا خوينا قداي منستر إثيوبيا أبي أحمد دما أو سنة سرعات قبره نايت مراحي نبر نمستاف ناب قطر مبصح كم زجبرتها قاليتو زي مسراتي زمنويت قطر تباهيلو زوداس شيخ حمد كبابو سلطان استركبه بشحن 1995 كوينو اتهاجر بقطبات زبال صقاتن ما أكل أهجر وسحبة كتكون أخ إلو تباهلي زوداس بجزا فقاد نما ناتلو من تهجر زم حدر زلو ودو شيخ تميم بن حمد الثاني سلطانو زم حلال فخوينو نتابها بتبهريا وقاد زبال صقاتن زمنويت قطرن زغيره مراحي تباهلي زغلاص إرترا أبصرته ناي حزن ملختي بمخنيات عرفت الشيخ حمد بن خليفة الثاني نمنقستن حزب قطرن ناي حزنن مصن عن ملختي سديد زلا أبتبسوني استسددن ناي حزن ملختي نبتين هاجر قطر زمرح زلو ودوه نتعارف زلو مراحي زخونه أمير شيخ تميم بن حمد الثاني زغرب خوينو بريزيدنت سياس بعرفت تأمير نبر استسمع حزن بمقلاص نبيت سبن نملا حزب قطرن صنعت تمنيو منستر زينا إرترا يمانا قبر مسقل بمنقد إكس وينا قدم تويتر أبزسفر حبريتا أبتي إرترا سردتو مالختي بعرفتي تأمير نبر تسمع حزن بمقلاص أمونغو كلتين هاجرات مالت إرتران قطرن زلو كلتاو زمدنا نمحيال زتتصاوتو أقداس ترى بنا أدا كم زتغساتي تغليص زلو بتوسخيت أمونغو إرتران قطرن زلو حولنتاو زمدنا أب مصايون حيلو كغصل زلوه تمنيت غليص على እቲ ሕጂ ዓሪፉ ዘሎ ሼክ ሐመድ ብን ኸሊፋ አልታኒ ኣብ ዞባዊ ጉዳያት ቀርኒ ኣፍሪቃ ብፍላይ ድማ ኣብ ዲፕሎማስያዊ ዝምድናታት ኤርትራ ዕዙዝ ተራ ዝነበረ መራሒ ነይሩ ሓደ ካብ ዝዝከሮ ዲፕሎማስያዊ ስራሓቱ ከዓ ኣብ ግንቦት 1999 መንጎ ኤርትራን ሱዳንን ተፈጢሩ ዝነበረ ውግእ ንምህዳእ ኣብ ዶሓ ዝተፈረመ ናይ ሰላም ስምምዕ ክውን ንምግባር ዝገበረ ጻዕሪ ዝጥቀስ ኮይኑ ኣብቲ ሽዑ ዝተበጽሐ ስምምዕ ከዓ ክልቲአን ሃገራት ማለት ኤርትራን ሱዳንን ናይ ንሓድሕደን ተቃወምቲ ጉጅለታት ካብ ምድጋፍ ክቁጠባን ሓበራዊ ቁፅር ዶብ ክገብራን ዝዓለመ እዩ ነይሩ
ኢትዮጵያ ውን ብምኽንያት ዕረፍቲ ነዚ ናይ ቀጠር መራሒ ነበር ናይ ሓዘን መልእኽቲ ሰዲዳ ዘላ ኮይና ቀጠርን ኣፍሪቃን ሓደ ካብ ኣገደስቲ መራሕቲ ሲኢነን ብምባል ድማ ኣብ መልእኽቲ ሓዘና ኣቐሚጣላ። ብፍላይ ኣብ ቀርኒ ኣፍሪቃ ግርጭታት ክፍትሑ ሰላም ክሰፍን ኣበርክቶ ከም ዝገበረን ንዘተ መሰረት ከም ዘንበረን ውን ጠቒሳ ሼክ ሐመድ ንኢትዮጵያ ፍሉይ ቆላሕታ ይህብ ከም ዝነበረን ምስ ኢትዮጵያ ስትራቴጂካዊ ምሕዝነት ንምዕባል ይኣምን ከም ዝነበረን ኣብቲ ኣብይ ኣሕመድ ሰደዶ መልእኽቲ ሰፊሩሎ። ከም ዝፍለጥ እዚ ናይ ቀጠር መራሒ ነበር ብ2013 ንኢትዮጵያ ምብጻሕ ኣካይዱ ዝነበረ ኮይኑ ነቲ ጉዕዞ ብምጥቃስ ኣብይ ዝምድና ክልቴን ሃገራት ዘመስረተን ሓድሽ ምዕራፍ ዝኸፈተን ክብል ውን ገሊጽዎ። ቀዳማይ ሚኒስትር ኢትዮጵያ ኣብይ ኣሕመድ ኣብ ምምራቕ ሓድሽ ማዕርፎ ነፈርቲ ደብረ ማርቆስ ንሃፀይ ዮሃንስ ራብዓይ ፈጺምዎ ዝበሎ ገበናት ብምጥቃስ መግለጺ ብምሃቡ ቤት ጽሕፈት ባህልን ቱሪዝምን ትግራይ እቲ ቀዳማይ ሚኒስትር ንታሪኻዊ ስሕተታት ተጠቂሙ ኣብ ማሕበረሰብ ኢትዮጵያ ምፍላይ ክፈጥር ይሰርሕ ኣሎ ክብል ከሲሱ እቲ ቤት ጽሕፈት ሎሚ ኣውፂዎ ኣብ ዘሎ መግለጺ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ኣብ ዘመነ ሃፀይ ዮሃንስ ራብዓይ ተፈጺሙ ዝበሎ ግፍዕታት ብምጥቃስ መግለጺ ምሃቡ ኣብ ማሕበረሰብ ኢትዮጵያ ፈላላያ ሓሳብ ይፈጥር ኣሎ ክብል ይኸሲሱ። እቲ ቤት ጽሕፈት ቱሪዝምን ባህልን ኢትዮጵያ ኣብ መግለጺ ቀጺሉ እቲ ቀዳማይ ሚኒስትር ፖለቲካዊ ዕላማታቱ ንምስጓም ናይ ዝሓለፉ ገዛእቲ መራሕቲ ታሪኻዊ ጉድለታት መመሪጹ ኣጉሊሑ ይጥቀመሉ ኣሎ ክብል ይኸሲሱ። ከምዚ ዝበለ መግለጺታት ከዓ ካብ ሓደ ሓላፍነት ዝስከምን ንሓድነት ህዝቡ ክሰርሕ ዝግብኦን ሃገራዊ መራሒ ፍጹም ዘይትጽበየ ብምባል ውን እቲ ቀዳማይ ሚኒስትር ፈላላይ ዝኾነ መግለጺ ይህብ ኣሎ ብምባል ይኸሲሱ። እቲ ናይ ትግራይ ቤት ጽሕፈት ባህልን ቱሪዝምን ከዓ ንሃፀይ ዮሃንስ ራብዓይ ኣብ ኢትዮጵያ ፖለቲካዊ ሓድነት ኣብ ዘይነበረሉ ግዜ ንኢትዮጵያ ሓድነታ ዝዓቀበን ብዘይ ማእከላይ ስርዓት ምምሕዳር ኣብ መንጎ ዝተፈላለየ ማሕበረሰባት ዝምድና ዘሐየለን ሃገራዊ መራሒ ነይሩ ብምባል ውን ንሃፀይ ዮሃንስ ተኸላኺሉሎ። እቲ ቤት ጽሕፈት ወሲኹ ሃፀይ ዮሃንስ ኣብ መቐለ ከምኡ ድማ ደብረ ታቦር ማእከላይ መንግስቲ ንምቋም ምውሳኑ ንሃገራዊ ሓድነት ዘለዎ ተወፋይነት ዘርኢ ብምባል ንቋንቋ ኣምሓርኛ ናይ ስራሕ ቋንቋ ሃፀያዊ ቤት ፍርዲ ምጥቃሙ ምትእሳር ኢትዮጵያ ንምሕያል ዝገብሮ ዝነበረ ጻዕሪ ዘንጸባሪቕ ክብል ውን ተማጒቱሎ። ብተወሳኺ ሃፀይ ዮሃንስ ኣንጻር ናይ ወጻኢ ሓይልታት ዝገበሮ ወተሃደራዊ ወፍሪ ኣብ ልዕሊ ሓይልታት ጥልያን ኣብ ጉንደትን ጉራዕን ዘመዝገቡ ዓወታት ሓዊሱ ከምኡውን ሓይልታት ኢትዮጵያ ንሓደ ወፍሪ ጥልያን ዝሰዓርሉ ውግእ ደጉዓሊ ከጉልሕ እንከሎ ምስ ሓይልታት ማህዲስቲ ኣብ ዘካየደ ውግእ ህይወቱ ዝሰኣነሉ ልኡላውነት ኢትዮጵያ ንምክልኻል ዝኸፈሎ መስዋእቲ ውን ተወፋይነቱ ዘርኢ ብምባል ይገሊጹ። ኣብቲ መግለጺ እቲ ናይ ትግራይ ቤት ጽሕፈት ባህልን ቱሪዝምን ሃፀይ ዮሃንስ ራብዓይ ከም ካልኦት ናይቲ እዋን ንጉሳት ኣብ ልዕሊ ተቃወምቲ ሃፀያዊ ስልጣን መቕጻዕታዊ ስጉምቲ ከም ዝወሰደን ብሰንኪ ናይቲ ዘመን ሎጂስቲካዊ ክውንነት ድማ ኣብ እዋን ወተሃደራዊ ወፍርታት ሲቪላዊ ህዝቢ በደል ተፈጺምዎ ከም ዝፈልጥ ግን ኣሚን እዩ። ህዝብታት ጎጃምን ወሎን ከዓ ልክዕ ከም ካልኦት ህዝብታት ብኸምዚ ኣገባብ በደላት ከም ዝተፈጸሞም ብታሪኽ ዝተሰነደ ሓቂ ድሕሪ ምባል ከምዚኦም ዝኣመሰሉ ፍጻመታት ግን ፖለቲካዊ ዕላማታትካ ንምስጓም ኣብ ጥቕሚ ዝውዕሉ ዘይኮኑስ ኣብ ውሽጢ ታሪኻዊ ኩነታት ክርድኡ ዘለዎም ብምባል ውን ንናይ ኣብይ ኣሕመድ መግለጺ ፈላላይ ብምባል ገሊጽዎ እዩ ዘሎ። ኣብይ ኣሕመድ ንሃፀይ ዮሃንስ ራብዓይ ዝጠቐሰ ኣብ ክልል ኣምሓራ ብፋኖ ኣንጻር መንግስቲ ዝተላዕለ ዕጥቃዊ ተቃውሞ ይገጥሞ ኣብ ዘለወሉ እዋን ኮይኑ እቲ ዝሃቦ መግለጺ ድማ ኣብ ከምዚ ዓይነት ኩነታት ሂብዎ ዘሎ ብምዃኑ ካልእ ፈላላይ ፖለቲካዊ ዕላማ እዩ ዘለዎ ብምባል ኣብ ማሕበራዊ ገጻት ኢንተርኔት ኢትዮጵያውያን ኣዛራቢ ጉዳይ ኮይኑ እዩ ዘሎ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።